ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 27 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ልኡኽ ኤርትራ ኣብ ሩስያ ኣብ ዝተቓንዐ መበል 16 ቁጠባዊ ዋዕላ ዩሮ ኤስያ ተሳቲፉ። ብምኽንያት ኣህጉራዊ መዓልቲ ሰራሕተኛታት ኣብ ጊንዳዕን ባጽዕን ሴሚናራት ተኻይዱ። ኣብ ዓዲ ቀይሕ ትሕዝቶ ሃገራዊ ባንክ ደም ንምስሳን ልዕሊ 660 ከረጢት ደም ተለጊሱ። እስራኤል ንዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰቶ መንግስቲ ሊባኖስ ከሲሱ። ኣብ 2025 ብደረጃ ዓለም ንጽላት ምክልኻል 2.9 ትሪልዮን ዶላር ከም ዝወጸ ተገሊጹ። ኣብ ጫድ ብዝተወልዐ ቀቢላዊ ምትፍናን ዝጠንቁ ግጭት ልዕሊ 40 ሰባት ከም እተቐትሉ ተሓቢሩ። ዝርዝር ዜና። ብኣምባሳደር ኤርትራ ኣብ ፌደሬሽን ሩስያ ኣቶ ጴጥሮስ ጸጋይ ዝተመርሐ ልኡኽ ኤርትራ ካብ 20 ክሳብ 22 ሚያዝያ ኣብ ከተማ ዩካተሪንበርግ ሩስያ ኣብ ዝተቓንዐ መበል 16 ቁጠባዊ ዋዕላ ዩሮ ኤስያ ተሳቲፉ። እቲ ብምውህሃድ ሚኒስትሪ ትምህርትን ስነ ፍልጠትን ሩስያ፣ ዩኒቨርሲቲ ስነ ቁጠባ ኡራልን ምምሕዳር ከተማ ዩካተሪንበርግን ዝተወደበ ዋዕላ ብቐንዱ ተማሃሮ ዩኒቨርሲታትን መንእሰያት ተመራመርትን ንምትብባዕ፣ ከምኡውን ኣብ መንጎ ተማሃሮ ዩኒቨርሲታት ዓለም ናይ ሓባር መረዳእታ ንምፍጣር ዝዓለመ እዩ ነይሩ። ኣምባሳደር ጴጥሮስ ጸጋይ ኣብ ዘስምዖ መደረ፣ እቲ ኣጋጣሚ ምትሕብባርን ምድንፋዕ ዕድል ከም ዘርሑ ዘለዎ ጽኑዕ እምነት ገሊጹ። ኣብቲ ዋዕላ ኣምባሳደራትን ዲፕሎማሰኛታትን ፕረዚደንትታት ዩኒቨርሲታትን ተመራመርትን ዝርከብዎም ካብ 117 ሃገራት ዝተወከሉ 24,000 ተሳቲፎም ነይሮም። ሃገራዊ ኮንፈደሬሽን ሰራሕተኛታት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ኣብ ዝተፈላለያ ትካላት ንዝነጥፉ ሰራሕተኛታት ሰሚናራት ወዲቡ። እቲ ውዳቤ ሰራሕተኛታት ደራኺ ንልምዓት ብዝብል ቴማ ብ23 ሚያዝያ ኣብ ጊንዳዕን ባጽዕን ዝተኻየደ ሰሚናራት ብቐንዱ ኣብ ኣፍራይነት ዘተኮረ እዩ ነይሩ። ነቲ ሰሚናራት ዝሃበ ክኢላ ኢንዱስትሪያዊ ፖሊሲ መንእሰይ ተስፊት ሓጎስ፣ ኣብ ምሕያል ኣፍራይነትን ሜላታት ኣፍራይነትን ብመንጽር ሰራሕተኛታትን ጽልውኡን፣ ምስራጽ ስነ ኣእምሮኣዊ ኣፍራይነት ኣብ ኣተሓሳስባ ሰራሕተኛታት፣ ከምኡ እውን ምምዕባል ዓቕሚ ሰራሕተኛታት ብሞያን ዓያይነትን ካልእ ተዛማዲ ጉዳያትን ሰፊሕ መብርሂ ሂቡ። ምሕያል ኣፍራይነት ንደረጃ ተወዳዳርነት ከም ዘበርኾ፣ ኣፍራይነት ውልቀ ሰብን ትካልን ድማ ኣብ ረብሓ ሕብረተሰብን ሃገርን ዘለዎ ግደ ቀሊል ከም ዘይኮነ ብምግላጽ፣ ኣብ ኣፍራይነትን ብቕዓት ሰራሕተኛታትን ዝግበር ወፍሪ ክድፍኣሉ ኣተሓሳሲቡ። ኣብ መዛዘሚ ናይቲ ኣብ ጊንዳዕ ዝተኻየደ ሰሚናር፣ ሓላፊት ኣሃዱ ማሕበራዊ ኣገልግሎት ንኡስ ዞባ ወይዘሮ ፋጥና መሓመድ፣ እቲ ሰሚናር ኣብ ኣፍራይነት ሰራሕተኛታት ኣማእዛኒ ግደ ከም ዘለዎ ብምጥቃስ፣ ከምዚ ዓይነት ኣስተምህሮታት ክድፍኣሉ ተማሕጺና። ተሳተፍቲ ብወገኖም፣ ኣፍራይነት ሰራሕተኛታት ንምዕባይ ዝውደብ ስልጠናታት ክሰፍሕ፣ ንሰራሕተኛታት ዝግበር ምትብባዕ ድማ ክድፍኣሉ ዝብል ርእይቶታት ኣቕሪቦም። 25 ሚያዝያ ዓለማዊ መዓልቲ ምቁጽጻር ሕማም ዓሶ፣ ሕማም ዓሶ ምጥፋእ ይከኣል እዩ፣ ኮማዊ ጻዕርታትና ነሐይል ብዝብል ቴማ ብደረጃ ዞባ ማእከል ኣብ ኣምባደርሆ ንኡስ ዞባ ሰረጀቓ ተዘኪራ። ወኪል ምምሕዳር ንኡስ ዞባ ሰረጀቓ ወይዘሮ ሂማን ወልደገርግሽ ኣብ ዘስምዐቶ ቃል፣ ከም ውጽኢት ናይቲ ዝካየድ ዘሎ ንጥፈታት ተርእዮ ሕማም ዓሶ ብደረጃ ዞባ ብልዑል መጠን ከም ዝነከየ ገሊጻ። ኣብ ጨንፈር ጥዕና ሓላፊ ኣሃዱ ምቁጽጻርን ምክትታልን ሕማም ዓሶ ኣቶ ክብረኣብ ተስፋሚካኤል ብወገኑ፣ ሕማም ዓሶ ካብ 2016 ክሳብ 2030 ንምጥፋእ ብደረጃ ዓለም ዝወጸ ውጥን ንምዕዋት፣ ኣብ ሃገርና ካብ 2018 ኣትሒዙ ዕቱብ ጻዕርታት ይካየደሉ ከም ዘሎ ብምጥቃስ፣ ናብ ባዶ ምትሕልላፍ ንምውራድ ኣብ ዝዕመም ስራሕ ናይ መላእ ሕብረተሰብን መሻርኽትን ምትሕብባር ከም ዘድሊ ሓቢሩ። ካብ 2000 ክሳብ 2024 ብደረጃ ዓለም መጠን መልከፍቲ 2.3 ቢልዮን፣ መጠን ሞት ድማ 14 ሚልዮን ከም ዝነበረ ዝሓበረ ኣቶ ክብረኣብ፣ ካብዚ እቲ 95 ሚእታዊት ኣብ ኣህጉር ኣፍሪቃ ከም ዝነበረ ኣብሪሁ። ኣብ መወዳእታ ኣብ ንኡስ ዞባ ሰረጀቓ ናይ ዝርከባ መደበራት ጥዕና ሓለፍቲ ከምኡውን ወከልቲ ጥዕና ኣብ ዓድታት ኣብ ምክልኻል ሕማም ዓሶ ናይ ዘሰላስልዎ ንጥፈታት ጸብጻብ ኣቕሪቦም። ዓለማዊ መዓልቲ ምቁጽጻር ሕማም ዓሶ ሎሚ ዓመት ብደረጃ ዓለምን ሃገርናን ንመበል 19 ግዜ ተዘኪራ። ናብ ካልእ ዜና ምስ እንዘክር፣ ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ብ23 ሚያዝያ ነበርቲ ንኡስ ዞባታት ማእከል ከተማ፣ ገዛ ባንዳን ኣርባዕተ ኣስመራን ሰሚናር ኣካይዱ። እቲ ሰሚናር ኣብ ሓፈሻዊ ንጥፈታት ፖሊስ፣ ምክልኻል ገበን ከምኡውን ብመንእሰያት ኣብ ዝዝውተር ገበናትን ካልእን ዘተኮረ እዩ ነይሩ። ብደረጃ ዞባ ዝተመዝገበ ገበናትን በደላትን፣ ሓደጋታት ትራፊክን ሳዕቤናቱን፣ ብመርመራን ምትሕብባር ህዝብን ዝተቓልዑ ጉዳያት ዝምልከት ብኣሃዝ ኣሰንዩ ዝርዝራዊ ሓበሬታ ዘቕረበ ሌተናል ኮሎኔል ግርማይ፣ ብዘይ ምትሕብባር ህዝቢ ንጥፈታት ፖሊስ ኣድማዕነት ክህልዎ ስለ ዘይክእል፣ ሕብረተሰብ ምትሕብባሩ ከዕዝዝ ጸዊዑ። ኣብ ዝሓለፈ ዓመት 97፣ ኣብ ቀዳማይ ርብዒ ናይ 2026 ድማ ትሽዓተ ፈጸምቶም ዘይተለለዩ ዝጸንሑ ገበናት ብሓያል ጻዕሪ መርመራን ምትሕብባር ህዝብን ተቓሊዖም ናብ ሕጊ ከም ዝቐረቡ እውን ሓቢሩ። ተሳተፍቲ ብወገኖም፣ ተመሳሳሊ ሰሚናራት ብቐጻሊ ክካየድ፣ ብመራሕቲ ብሽክለታ ዝፍጸም ጥሕሰት ሕጊ መግትኢ ክግበረሉ፣ ፖሊስ ትራፊክ ምቁጽጻሩ ከሐይል፣ ከምኡውን ንገበኛታት ዝብየን ሕጋዊ መቕጻዕቲ ኣራሚ ክኸውን ተላብዮም። ኣብ ዓዲ ቀይሕ ትሕዝቶ ሃገራዊ ባንክ ደም ብምስሳን ህይወት ውጹዓት ወገናት ንምድሓን ካብ 22 ክሳብ 25 ሚያዝያ ብዝተኻየደ ወፍሪ ልዕሊ 660 ከረጺት ደም ተለጊሱ። በዚ መሰረት ካብ ኮሌጅ ትምህርትን ስነ ቋንቋን ዓዲ ቀይሕ 386፣ ካብ ካልኣይ ደረጃ ቤት ትምህርቲ ዓዲ ቀይሕን ሰራሕተኛታትን ድማ 280 ከረጺት ደም ከም እተለገሰ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ሓቢሩ። ኣብ ልግሲ ደም ዘሎ ኣፍልጦን ንቕሓትን ንምብራኽ ኣቐዲሙ ኣብ ተምሃሮን ሰራሕተኛታትን ጎስጓስ ከም እተኻየደ ብምጥቃስ፣ ውጽኢቱ ዝምስገን ከም ዝኾነ ገሊጹ። ኣብ ሃገራዊ ባንክ ደም ሓላፊ ጎስጓስ መንእሰያት ብርሃነ ኣኽሊሉ ብወገኑ፣ ተምሃሮን መንእሰያትን ዝወስድዎ ተበግሶ መርኣያ ሰሪጹ ዘሎ ንቕሓት ከም ዝኾነ ብምጥቃስ፣ ካልኦት ኣካላት እውን ክስዕብዎ ተላብዩ። ኣብ ዞባ ማእከል ምምሕዳር ከባቢ ሓሊበት ኣብ መንበሪ ገዛ ዘጋጠመ ባርዕ ሓዊ ኣብ ወዲ 36ን ጓል 21ን ዓመት ክልተ ዜጋታት ናይ ሞት ሓደጋ ኣውሪዱ። በቲ ትማሊ ከባቢ ሰዓት 6:30 ድሕሪ ቀትሪ ዝተኸስተን ኣብ ውሽጢ ፍርቂ መዓልቲ ኣብ ትሕቲ ቁጽጽር ዝኣተወን ባርዕ ብትኪ ዝተዓፈነ ኣደን ኣርባዕተ ቆልዑን ኣብ ሆስፒታል ኦሮታ ተዓቒቦም ዘድሊ ክንክን ይግበረሎም ኣሎ። ሓላፊ ምክልኻል ገበን ሻድሻይ መደበር ፖሊስ ኣቶ ክብረኣብ ገብረ ክርስቶስ ንኤሪና ኣብ ዝሃቦ ሓበሬታ፣ እቲ ጠንቂ ኣብ መርመራ ከም ዘሎ ብምጥቃስ፣ ኣሃዱ መጥፋእቲ ሓውን ነበርትን ዝገበርዎ ቅልጡፍ ምትሕብባር ሞጊሱ። ኣባላት ኣሃዱ መጥፋእቲ ሓዊ ብወገኖም፣ ሕብረተሰብ ንዕለታዊ መነባብሮኡ ኣብ ዝጥቀመሉ ሓዊ ጥንቃቐ ከዘውትር፣ ከምኡውን ተቓጻሊ ባህርያት ዘለዎ ንብረት ካብ ምኽዛን ክቑጠብ ተላብዮም። ክቡራት ተኸታተልቲ፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ዕድም። ኣብ ዜናታት ወጻኢ፣ እስራኤል ንዝተበጽሐ ስምምዕ ምቁራጽ ተኹሲ ብምጥሓስ ኣብ ልዕሊ ሃገሩ ደብዳብ ከም ዘካየደት መንግስቲ ሊባኖስ ከሲሱ። ሰራዊት እስራኤል ትማሊ 26 ሚያዝያ ኣብ ደቡባዊ ሊባኖስ በዘካየዶ ደብዳብ ነፈርቲ ብውሕዱ 20 ሰባት ከም እተቐትሉን ልዕሊ 40 ከም ዝቖሰሉን ተቓሊሑ። ሰራዊት እስራኤል ምንቅስቓስ ሕዝቡላህ ኣብ ልዕሊኡ መጥቃዕቲ ከም ዘካየደ ብምኽሳስ እዩ ነቲ ስጉምቲ ከም ዝወሰደ ገሊጹ ዘሎ። እዚ ከምዚ እንከሎ፣ ንዘካይዶ ዘሎ ስርሒት ከስፍሖ ምዃኑ ዝገለጸ ሰራዊት እስራኤል፣ ነበርቲ ሓያሎ ዓድታት ደቡባዊ ሊባኖስ ብህጹጽ ክግዕዙ ኣዚዙ። ከም ኣካል እቲ ስርሒት፣ እስራኤል ኣብቲ ከባቢ ተወሳኺ ኣጋር ሰራዊት ከም ዘጸግዐት እዩ ዝቃላሕ ዘሎ። ኣብ መንጎ እስራኤልን ሊባኖስን ዝተበጽሐን ትማሊ 26 ሚያዝያ ከብቅዕ ዝነበሮን ግዝያዊ ስምምዕ ምቁራጽ ተኹሲ ብሰለስተ ሰሙን ከም እተናውሐ ዝዝከር እዩ። እስራኤል ካብ መጀመርያ ወርሒ መጋቢት ኣብ ልዕሊ ሊባኖስ ብእተካይዶ ዘላ መጥቃዕትታት ልዕሊ 2500 ሰባት ክቕተሉ ከለዉ፣ ልዕሊ 8000 ከም ዝቖሰሉን ልዕሊ 1.2 ሚልዮን ከም እተመዛበሉን ጸብጻባት ይሕብሩ። ብኻልእ ወገን፣ ብጉዳይ ቅልውላው ዞባ ማእከላይ ምብራቕ ምስ ሰብ መዚ ፓኪስታንን ዖማንን እወታዊ ዝርርብ ከም ዘካየደ ዝገለጸ ሚኒስትሪ ጉዳያት ወጻኢ ኢራን ዓባስ ዒራቕጂ፣ ተመሳሳሊ ዛዕባ ሎሚ 27 ሚያዝያ ሩስያ ከም ዝኣተወ ተቓሊሑ። ኣሜሪካን ኢራንን ብ25 ሚያዝያ ናይ ካልኣይ እግሪ ዝርርብ ከካይዳ መደብ እኳ እንተነበረ፣ ኢራን ግና ኣብ ትሕቲ ጸቕጥን ምፍርራሕን ኣሜሪካ ንዘተ ቅርብቲ ከም ዘይኮነት እያ ሓቢራ። በዚ ድማ ፕረዚደንት ዶናልድ ትራምፕ ናብ ፓኪስታን ጉጅለ ልኡኽ ንምስዳድ ዝነበሮ ውጥን ከም ዝሰረዞ ይፍለጥ። ክልቲኤን ሃገራት ብ11ን 12 ሚያዝያ ኣብ ፓኪስታን ዘካየድኦ ዝርርብ ብዘይ ስምምዕ ከም እተዛዘመ ዝዝከር እዩ። ኣብ 2025 ብደረጃ ዓለም ንጽላት ምክልኻል ዝወጸ መጠን ባጀት ምስቲ ናይ ቅድሚኡ ዓመት ክነጻጸር ከሎ ብኣስታት 3 ሚእታዊት ከም ዝወሰኸ ተገሊጹ። ብመሰረት ኣህጉራውያን ጸብጻባት ኣብ ዝሓለፈ ዓመት ነቲ ጽላት ዝወጸ ባጀት 2.9 ትሪልዮን ዶላር ምንባሩ፣ ኣስታት ፍርቁ ድማ ናይ ኣሜሪካ፣ ሩስያን ቻይናን ምዃኑ ተፈሊጡ። ነቲ ጽላት ዝግበር ወጻኢታት ን11 ተኸታታሊ ዓመታት ወሰኽ ከም ዘርኣየ እቶም ጸብጻባት የነጽሩ። ካብ 2022 ዝቕጽል ዘሎ ኲናት ዩክሬን ከምኡውን ኣብ ዞባ ማእከላይ ምብራቕ ተፈጢሩ ዘሎ ወተሃደራውን ጸጥታውን ቅልውላው ጠንቂ ናይዚ ኣብ ባጀት ምክልኻል ዝተመዝገበ ናህሪ ምዃኑ ይጥቀስ። ብደረጃ ዓለም ዝኽሰት ግጭታትን ጸጥታዊ ዘይምርግጋእን እናሰፍሐ ይመጽእ ብምህላዉ፣ እቲ ኣሃዝ ኣብ 2026 እውን ክዛይድ ከም ዝኽእል ክኢላታት ይእምቱ። ኣብ ምብራቓዊ ጫድ ብዝተወልዐ ቀቢላዊ ምትፍናን ዝጠንቁ ግጭት ልዕሊ 40 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ሓቢሩ። እዚ ናይ 26 ሚያዝያ ግጭት ኣቐዲሙ ኣብቲ ከባቢ ካብ ዝተወልዐ ተመሳሳሊ ተርእዮታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። መንግስቲ ጫድ ተወሳኺ ግጭት ንምግታእ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ብምእዋጅ ኣባላት ጸጥታን ሰራዊትን ልኢኹ ኣሎ። ኣብ ምዕራብ ኣፍሪቃዊት ሃገር ማሊ ብዝተኻየደ ዝተወሃሃደ ምንባሩ ዝተገልጸ ሽበራዊ መጥቃዕትታት ሰብኣውን ንዋታውን ክሳራታት ወሪዱ። በቲ ኣብ ርእሰ ከተማ ባማኮን ካልእ ከባቢታትን ማሊ ዝተፈጸመ ናይ ቦምባን ፈኲስ ብረትን መጥቃዕትታት ሚኒስትር ምክልኻል ማሊ ሳዲዮ ካማራ ከም እተቐትለ ተገሊጹ። ይቕሬታ፣ ሚኒስተር ምክልኻል ማሊ ሳዲዮ ካማራ ከም እተቐትለ ተገሊጹ። ብዘይካዚ በቲ ሽበራዊ ፍጻሜ ብውሑዱ 16 ሰባት ክቖስሉ ከለዉ፣ ኣብ ሲቪላውን ወተሃደራውን ትካላት ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። ሰራዊት ማሊ ብዘካየዶ ሰፊሕ ስርሒት ነቲ ዝተፈጥረ ኩነታት ብምቕልባስ ኣብ ትሕቲ ቁጽጽር ከም ዘእተዎ ኣፍሊጡ። እቲ መጥቃዕታት ኣብዚ ዓመት እዚ ኣብ ማሊ ካብ ዝተኻየደ ተመሳሳሊ ተርእዮታት እቲ ዝሓየለ ምዃኑ ጸብጻባት የረድኡ። ዛጊት ሓላፍነት ዝወሰደ ኣካል እኳ እንተዘየለ፣ ምስ ኣልቃዒዳ ምትእስሳር ዘለዎም ሽበራውያን ጉጅለታት ከም ዝፈጸምዎ ግምታት ኣሎ። እቲ ክስተት ኢድ ግዳማውያን ሓይልታት ከይሃለዎ ከም ዘይተርፍ ንኩነታት ዞባ ምዕራብ ኣፍሪቃ ዝከታተሉ ወገናት ይእምቱ። ፈረንሳ ልኡላውነት ሃገሩ ኣብ ሓደጋ ዘእቱ ሽርሕታት ተካይድ ከም ዘላ መንግስቲ ማሊ ብተደጋጋሚ ክኸስስ ምጽንሑ ይፍለጥ። መንግስቲ ማሊ ምስ ፈረንሳ ንዝጸንሖ ጸጥታውን ወተሃደራውን ውዕል ብምስራዝ ኣብ መሬቱ ዓስኪሩ ንዝነበረ ሰራዊት እታ ሃገር ከም ዘውጽኦ ኣይርሳዕን። ግዳማዊ ምትእትታው ጠንቂ ጸጥታዊ ቅልውላው ዞባ ምዕራብ ኣፍሪቃ ብቐንዱ ድማ ናይ ዞባ ሳሕል ኮይኑ ምጽንሑ ይግለጽ። ናይ መወዳእታ ዜና። መንግስቲ ምስ ዕጡቓት ጉጅለታት ዘካየዶ ዲፕሎማሲያዊ ዝርርብ ከም ዘሐየሎ ኣፍሊጡ። እቲ መንግስቲ ነዚ ዝገለጸ ኣብ ምዕራባዊ ሸነኽ ሃገሩ ብዝተኻየደ መጥቃዕቲ ቦምብ ብውሕዱ 20 ሰባት ድሕሪ ምቕታሎም እዩ። እቲ ፍጻመ ገና ዕጥቆም ብዘየውረዱ ኣባላት ጉጅለ ፋርክ ተፈጺሙ ክኸውን ከም ዝኽእል ዝኣመተ ፕረዚደንት ጉስታቮ ፔትሮ፣ ጎኒ ጎኒ እቲ ኣንጻር ሽበራውያን ዝካየድ ስርሒታት ናይ ሰላም ጻዕሪ ክሰፍሕ ምዃኑ ኣረዲኡ። በቲ መጥቃዕቲ ኣስታት 40 ሰባት ከም ዝቖሰሉ ሰብ መዚ ጸጥታ ኮሎምቢያ ገሊጾም ኣለዉ። መንግስቲ ኮሎምቢያን ዕጡቕ ጉጅለ ፋርክን ኣብ 2016 ናይ ሰላም ስምምዕ ድሕሪ ምኽታሞም ዝበዝሑ ኣባላት ናይቲ ጉጅለ ዕጥቆም ከውርዱ ከለዉ፣ ገለ ካብ ኣባላቱ ግን ነቲ ስምምዕ ብምንጻግ ዕጥቃዊ ቃልሶም ይቕጽሉ ምህላዎም ይሕበር። እቲ መንግስቲ ምስ ካልኣይ ዝዓበየ ዕጡቕ ጉጅለ ELN ዝጀመሮ ዲፕሎማሲያዊ ዝርርብ ከምቲ ዝድለ ይስጉም ከም ዘየለ እዩ ዝግለጽ። ዜና ንምዝዛም ኣርእስቲ ዜና ክንደግም። ልኡኽ ኤርትራ ኣብ ሩስያ ኣብ ዝተቓንዐ መበል 16 ቁጠባዊ ዋዕላ ዩሮ-ኤስያ ተሳቲፉ። ብምኽንያት ኣህጉራዊ መዓልቲ ሰራሕተኛታት ኣብ ጊንዳዕን ባጽዕን ሰሚናራት ተኻይዱ። ኣብ ዓዲ ቀይሕ ትሕዝቶ ሃገራዊ ባንክ ደም ንምስሳን ልዕሊ 660 ከረጺት ደም ተለጊሱ። እስራኤል ንዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰቶ መንግስቲ ሊባኖስ ከሲሱ። ኣብ 2025 ብደረጃ ዓለም ንጽላት ምክልኻል 2.9 ትሪልዮን ዶላር ከም ዝወጸ ተገሊጹ። ኣብ ጫድ ብዝተወልዐ ቀቢላዊ ምትፍናን ዝጠንቁ ግጭት ልዕሊ 40 ሰባት ከም እተቐትሉ ተሓቢሩ። ሓፈሻዊ ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።